መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ ኣብ መላእ ዓለም ኮንኩም ብመንገዲ ሳተላይት ቴሌቭዥን ኤሪሳት ወይ እውን ብመንገዲ ዩቱብ ኣብ ቻነል መስትያት ቤትና መደባትና ኣብ ምክትታል ዘለኹም ቤተሰብ መስትያት ቤትና ከመይ ትውዕሉ? ሎሚ 7 ግንቦት 2019 ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮና ናባኹም ከነብሎ ሒዝናዮ ዘለና ዛዕባ ጸላኢ ህዝቢ ኤርትራ መን እዩ? ምስ መንን ስለምንታይን ኢና ኸንቃለስ ዝብል ክኸውን እዩ። ክሳብ ፍጻመ መደብና ምሳና ጽንሑ። ድሕሪ ዝሓጻር መሰጋገሪት ክንመለሰኩም ኢና። ጸላኢኻን ፈታዊኻን ብዝግባእ ምልላይ ንእትገብሮ ቃልሲ ዓፍተር ኣለዎ። ጸላኢኻ መን ምዃኑ እንተፈሊጥካ ብኸመይ ከም እትቃለሶ ክትሓስብ እውን ኣይትሽገርን ኢኻ። ኤርትራውያን ኣብዚ እዋን እቲ ሓደን ቀንድን ሽግርና ጸላኢና ብሓቂ መን ምዃኑ ድንግርግር ኢሉና ስለ ዘሎ እዩ። ህዝባዊ ግንባር ገና ዓዲ ኸይኣተወን ከሎ ጸላኢኡ መን ምዃኑን ስለምንታይ ይቃለስከም ዘሎን ንህዝብን ሰራዊትን ክእምን ስለ ዝኽኣለ ቃልሱ ንቕድሚት ክስጉም ኮይኑ እዩ። ኣብቲ እዋን ጸላኢ ህዝቢ ኤርትራ ስርዓት ደርግ ናይ ኢትዮጵያ ዕላማ ቃልሲ ኸኣ ንነፃነት ኤርትራ ስለ ዝነበረ እቲ መንገዲ ቃልሲ ብዙሕ ሕቶታት ዘይፈጥር ንጹር እዩ ነይሩ። ሎሚ ግን ከምኡ ይኮነን። ንሕና ከም መስትያት ቤትና ኣብዚ ጉዳይ ከም መትከል ዝሓዝናዮ ነገር ኣሎ። ጸላኢና ስርዓት ህግደፍ እዩ። ዕላማ ቃልስና ኸኣ ኣብ ኤርትራ ልዕልና ሕጊ ንምርግጋፅን ምልኪ ንምዕናውን እዩ። ኮይኑ ግን ብተደጋጋሚ ኣብ መውሃቢር ኢቶታት ከም እነንብቦ ብዙሓት ኤርትራውያን ምስ መን ይቃለሱ ከም ዘለዉ ድንግርግር ኢልዎም ከም ዘሎ ከነስተብህል ክኢልና ኣሎና። በዚ ኸኣ ኢና ሎሚ ነዚ ዛዕባ ከም መዛረቢ ኣልዒልናዮ ዘለና። ድሕሪ ነፃነት ብሓቂ ጸላኢ ህዝቢ ኤርትራ ዝነበረ ስርዓት ህግደፍ እኳ እንተኾነ ህዝቢ ኤርትራ ጸላኢኡ መን ምዃኑ ፈሊጡ ሓቢሩ ከይቃለሶ ግን ብዙሕ ኣንፈት ዘስሕቱ ፖለቲካ ገጢሞሙ እዮም። ህግደፍ ጽባሕ ነፃነት ንህዝቢ ኤርትራ ሱዳን ክትወረከ እያ፣ እንሆ ኸማን ብዑመር ኣልበሽር ንኢሳያስ ክቐትል ዝተላእከ ውልቀ ሰብ ማሪኽናዮ ኢላ ድራማ ሰሪሓትሉ ነይራ። ንሱ ምስ ተረስዐ ድሕሪ ገለ ዓመታት የመን ክትወረና ትሓስብ ኣላ፣ ስለዚ ደሴታትካ ከተኽብር ተለዓል ተባሂሉ። እቲ ናይ ደሴታት ጉዳይ ብቤት ፍርዲ መዓልበዎ ምስ ተገበረሉ ኸኣ እቲ ዝዓበየ ጉዳይ ተፈጢሩ። ቅዋም ኤርትራ ኣብ ግብሪ ክውዕል ኣብ ዝተቐራረበሉ እዋን ደባዊ ኩናት ምስ ኢትዮጵያ ተጀሚሩ። ህዝቢ ኤርትራ ብማእለያ ዘይብሎም ናይ ፕሮፓጋንዳ ደርፍታትን ድራማታትን ኩሉ ነገሩ ኣብ ዛዕባ ደቡብን ኢትዮጵያን ወያነን ጥራሕ ክሓስብ ተገብረ። እቲ ምስ ኢትዮጵያ ዝተኻየደ ደማዊ ኩናት ካብ 1998 ክሳብ 2000 ዓመተ ምህረት ምስ ተኻየደን ብመሰረት ውዕል ኣልጀርስ ኣብ 2000 ዓመተ ምህረት ውዕል ሰላም ምስ ተፈረመውን እንተኾነ ህዝቢ ኤርትራ ኣይቀሰነን። እነሆ ኣሜሪካ ዝለኣኸቶም ኣብ ውሽጥኻ ኮይኖም ክትፃወቱልካ ፀኒሖም ብምባል ጋዜጠኛታት ብሕትን ሚኒስተራትን ኣሰረ። ህዝቢ ኣብ ጉዳይ ውሽጣዊ ፖለቲካዊ ሃገሩ ሓበሬታ ከይረክብ ከዓ ኩለን ናይ ብሕቲ ጋዜጣታት ተዓፅዋ። ውዕል ሰላም ተፈሪሙ ክነሱ ስርዓት ህግደፍ ንህዝቢ ኤርትራ ወያነ መሬትና ወሪራ ሒዛ ስለ ዘላ ክሳብ ትወፅእ ክንምክታ ኢና ብምባል ኩሉ ንቡር ዝበሃል ናብራ ክርስዖ ከም ዘለዎ ገበረ። ህዝቢ እውን ኩሉ እቲ ብመንግስቱ ዝተባህሎ ፈፀመ። ግዲ ሓቂ ምስቲ ኤርትራ ሓዳስ ሃገር ምዃና ህዝቢ ኤርትራ ነታ ድሕሪ ክንደይ መከራ ዝረኸባ ሃገሩ ተመሊሳ ኣብ ትሕቲ ግዝኣት ገለ ሃገራት ከይተኣቱ ብምስጋእ እቲ በብ እዋኑ ዝፍጠር ዝነበረ ፖለቲካዊ ምጉርፋጥ ሓቂ መሲልዎ ብልዑል ወኒ እዩ ዝሳተፎ ነይሩ። ድሓር ግን ረብሪቡ ኩሉ መብፅዓታት ባዶ ምዃኑ ምስ ፈለጠ ነታ ዘፍቅራ ሃገሩ ራሕሪሑ ስደት ጥራሕ ዘይኮነ ፍልሰት ተተሓሓዞ። ናብታ ህግደፍ ጸላኢት ሃገርካ እያ ዝበሎ ኢትዮጵያ ከይተረፈ ብዓሰርተታት ኣሸሓት ብስግረዶብ
ናብ ማዓስከራት ኢትዮጵያ ወሓዘ ህግደፍ ግን ንህዝቢ ኤርትራ ናብዚ ስደት ዘብቃዓካ ኣሜሪካን ሕብራት ሃገራትን እዮም እናበለ መሊሱ ሓደስቲ ጸላእቲ ከም ዘለውዎ ገበረ ገለ ኣብ ስርዓት ህግደፍ ነቕ ዘይብል እምነት ዘለዎም ኣብ ስደት ዝነብሩ ኤርትራውያን ከዓ ቃልሶም ኣንጻር ኣሜሪካ ክቕጽሉ ላዕልን ታሕትን በሉ ድሒሩ ሕብራት ሃገራት ንስርዓት ህግደፍ ማዕቀብ ምስ ገበረሉ ከዓ ብዕሊ ሕብራት ሃገራት ዝበሃል ጸላኢ ህዝቢ ኤርትራ ምዃኑ ተኣወጀ ብዙሕ ንኣሜሪካን ሕብራት ሃገራትን ዘወግዝ ሰላማዊ ሰልፍታት ብህግደፍ ተጸዊዑ ልሳን ህግደፍ ዝኾነት ኤርቲቪ እውን ወግሐ ጸብሐ ህዝቢ ኤርትራ ኣንጻር ሕብራት ሃገራት ይምክት ከም ዘሎ ኣረሳሰነት ህዝቢ እቲ ኣብ ልዕሊኡ ዝወርድ ዝነበረን ዘሎን ጠንቁ እንታይ ምዃኑ ሕውስውስ በሎ ሱዳን የመን ኢትዮጵያ ወያነ ኣሜሪካ ሕብራት ሃገራት ጸላእተይ ዝብሎም በዚሖም ዓቕሉ ጸበቦ እዞም ኩሎም ጸላእቲ ዝተባህሉ ደው ኢሎም እናሃለዉ ከዓ ሓድሽ ጸላእ ተቐልቀለ መንግስቲ ጅቡቲ ጅቡቲ እውን ብወገና ትወረናላ ተባህለ ሽዑ እውን ገሌ ኤርትራውያን ክመቱ ኾኑ ሓደሽቲ ጸላእቲ ጽባሕ ጽባሕ ይፍጠሩ ሕሰም ኤርትራውያን ከዓ እናወሰኸ ይመጽእ ህዝቢ ኤርትራ ምሕላፍ ኣበዮ ስደት ቀጸለ ክንብል ክንብል ኣብ ዓመት 2018 በጻሕና ስርዓት ወያነ ዝነበሮ ሥልጣን ንሓድሽ ቀደማይ ሚኒስተር ኢትዮጵያ ኣረኪቡ ንትግራይ ጥራሕ ከመሓድር ጀመረ ምስ ኢትዮጵያ ውዕል ሰላም ተፈረመ ስርዓት ህግደፍ ምስ ሓደ ካብቶም ዓበይቲ ጸላእቱ ምትዕራቑ ንዓለም ኣገረመ ነዚ ዝረኣዩ ኣብ ስምዒት ዝጠሓሉ ገለ ኣካላት ስርዓት ህግደፍ ሎምስ ለቢሙ ኣብ ኤርትራ እውን ገለ ለውጢ ክመጽእ ይኸውን እዩ ዝበሉ የውሃት ተቐላቐሉ ብፍላይ ዶባት ተኸፊቱ ንገድ ነጋዳይ ግሽ ገያሻይ ምስ ኮነ ነገር ተወዲኡ ዝመሰሎም በዝሑ ስርዓት ህግደፍ ግን እቲ ሓጎስን ፌስታን እንተቐኒዩ ንስልጣኑ ሓደገኛ ስለ ዝኾነ ክቕጽል ኣይደለዮን ቀልጢፉ ደባቱ ብምዕፃውን ወያነ ከም ጸላእ ህዝቢ ኤርትራ ብምቕማጥን ናብራ ቀደሙ ተተሓሓዞ ኣብዚ ዘለናዮ እዋን ብወግዒ ዶብ ኤርትራ ከይሕንፀፅን እቲ ሰላም ምሉእ ከይከውንን ሰራዊት ወያነ ካብ መሬት ኤርትራ ምውፃእ ኣብዮም ስለዚ ሕጂ እውን ምስ ወያነ ዝነበረና ጽልእን ቃልስን ክቕጽል ከም ዘለዎ ንህዝቢ ኤርትራ ይሕበረሎ ብተወሳኺ እውን ክምከቱ ዘለዎም ሓደስቲ ጸላእቲ ከም በዓል ሱዳን ቱርክን ቀጠርን ከም ጸላእቲ ህዝቢ ኤርትራ ተቐሚጦም ኣለዉ እዚ ኣካይዳ እዚ ምናልባት ንስርዓት ህግደፍ ኣብ ስልጣን ንኽጸንሕ ኣዝዩ ሓጋዚ ስለ ዝኾነ ስለምንታይ ከምኡ ይገብር ኣሎ ክንብል ኣይንኽእልን እንተ ገለገለ ኤርትራውያን ግን ስለምንታይ ንታሪክ 28 ዓመታት ምልኪ ምልስ ኢሎም ብምርኣይ እቲ ቀዳማይ ጸላእኦም ስርዓት ህግደፍ ምዃኑ ዘይግንዘቡ ይገርመና ኣሎ ሎሚ ኣብ ደንበ ተቃወሞ እኳ ዝርከቡ ገለ ኤርትራውያን ነቲ ቀንዲ ጸላእኦም ንጎድ ንገዲፎም ገለ ብወያነ ገለ ብኣሜሪካ ገለ ብውድብ ሕብራት ሃገራት ገለ ድማ ብዝተፈላለዩ ውድባት ኤርትራ ክሓሙ ክትርኢን ከለኻ ኣዝዩ የሰንብደካ ጽቡቕ ናይ ህዝቢ ኤርትራ ዘይደሊ ክህሉ ይኽእል እዩ እንተኾነ ፈለማ ክግበር ዘለዎ ነቲ ገጅፍ ቁስልኻ ምሕዋይ እዩ ድሓር ጸላእቲ እንተለውኻ ቀሲልካ ተርክበሎም ጸላኢኻ ከም ጸላኢ ዝቐመጦ ኣካል ናይ ባዕልኻ ጸላኢ ጌርካ ተቐምጦ እንተኾንካ ግን ቃልስኻ ብፍጹም ኣይዕወትን እዩ ንሕና ከም መስትያት ቤትና ንዝኾነ ይኹን ናይ ወፃኢ ሓይሊ ይኹን ናይ ኤርትራውያን ናይ ተቃወሞ ውድባት ከም ጸላእቲ ህዝቢ ኤርትራ ምርኣይን ኣጀንዳ ምግባርን ብፍጹም ኣይንቕበሎን ገለገለ ሰባት ስለምንታይ ብዛዕባ ሕማቕ ናይ ወያነ ዘይተፅሕፉ ብዝብል ርእቶ ይሰዱልና እዮም መልስና ከዓ ንሕና ከም ጸላኢ ህዝቢ ኤርትራ ዝቐመጥናዮ ስርዓት ህግደፍ እዩ ቃልስናን ዘረባናን ከዓ ብዛዕባኡ ጥራሕ ክኸውን ይምርጫና ንህዝቢ ኤርትራ ጸላእቲ ክነብዛሓሉ ጎስጓስ ኣይነካይድን ኢና እንተኽኢልና ቃልስና መታን ክዕወት ምስ ዝተፈላለዩ ኣካላት ሓቢርና ክንሰርሕ ኢና ንደሊ ንገለ ናይ ኤርትራውያን ደንበ ተቃውሞ እውን ከም ጸላእቲ ኣይንሪኦምን ኢና ከመይሲ ኣብታ ጽባሕ ብልዕልና ሕጊ ክትመሓደር እንደልያ ሃገር ዝተፈላለዩ ሓሳባት ክትእንግድ ኣለዋ ዝብል ኣረኣእያ ስለ ዘለና እዩ ህዝቢ ዝመሰሎ ፖለቲካዊ ምርጫ ክኽተል ዲሞክራሲያዊ መሰሉ ስለ ዝኾነ ከምዚ ዝተባህለ ውድብ ጸላኢኻ እዩ ከምዚ ዝተባህለ ይሕሸካ ኢልና ክንመርጸሉ ሞራላዊ ሓላፍነት የብልናን እታ ክሳብ ዓወት እንቕጽላ መንገድና ግን ቁፅሪ ሓደን ዝዓበየን ጸላኢ ህዝቢ ኤርትራ ኣብ ኤርትራ ዘሎ ምልካዊ ስርዓት ምዃኑ ንህዝቢ ምጉስጓስ እዩ ኣብ ኢትዮጵያ ሓደ መንግስቲ ከም ዘሎ ኢና ንፈልጥ
ንሱ ከዓ ብዶክተር ኣብይ ዝምራሕ ማእከላይ ፈደራላዊ መንግስቲ ኢትዮጵያ። ከምቲ ስርዓት ግደፍ ዝነገረና ግን ኣብ ኢትዮጵያ ክልተ መንግስታት የለውን። መንግስቲ ወያነን መንግስቲ ኢትዮጵያን ዝበሃል ስርዓት ኣብ ኢትዮጵያ የለን። ካብ ዶብ ክወፅ ዘለዎ ሰራዊት ኢትዮጵያ እዩ። ወያነ ናይ ክልል ፖሊስ እምበር ሰራዊት የብላን። ሰራዊት ምክልኻል ኢትዮጵያ ብፈደራላዊ መንግስቲ ኢትዮጵያ እዩ ዝመሓደር። እቲ ኣብ መሬት ኤርትራ ኮፍ ኢሉ ዘሎ ኣካል ከዓ ንሱ እዩ። ከምኡ ስለ ዝኾነ ከዓ ንህግደፍ ረሲዕና ንወያነ ብምቅዋም ጊዜና ኣብ ጥቕሚ ጸላኢና ከነውዕሎ ኣይንደልን። ጸላእ ህዝቢ ኤርትራን ጠንቂ ናይ ዝኩሉ መከራን ሓደን ሓደን ውልቀ መላኺ ኢሳያስ ኣፈወርቅን ንሱ ዝመርሖ ስርዓት ግደፍን ጥራሕ እዩ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰግድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ